راديو إيرنا راديو إيرنا كاب كتما باريس محلالف بإرتوارن غازت إنياتا زدالو نتسا راديو مانيل قرمايي سلام أبززل لخمو كبرا سمعتي نايلومي سلوس عسران سلستن مقابيت فنونا إنه يفلم الله دحري على تاوزينا سومناوي مدب سبورت كلونايو مكتالكم بخبرين عدمكو أرستا زينا كقدم لكم كاب ودر شامبيون كالدن بشكلتا غور أفريقيا زبخرة إيرترا أبزر رواندا كهتسات فيها تبايلو أب يمن مبزعتهم إثيوبيا نزغونو 45 سبا زغة لبارع حيلتاتو كم تفتسمو حوتي تأمينو كاب فرنسا بجلابو نا بريطانيا نمسغار زفتنو 10 قلعو زركبوم 75 حتى تعقبة كاب حدقا بحري دحنوم راديو إيرنا زينب زرزر هاجراويت غانتا قدم بشكلتا إيرترا أبز متصور حقنبوت أبز كايد مبل 10 هاجراوي ودر زر رواندا كتساتف مخانا تغليصو هاجراويت غانتا أبزي مس تروبيكال أميسو بونغو زر غابون أب أفريقيا بعبيتو أب قداماي درجة سرع زر كتقدادم مخانا استفلطه وقعوي مهدرات محبراوي ميديا زر رواندا أبز حلف معلتات بز زرغحو حابريتا مسرتيو اتن مهدرات محبراوي ميديا نتي كاب كلتك سابت شعات تقنبوت زي سلاسل ودر عملكيتن معلتاوي أب زرغحو زلوا حابريتاتاتن زرزر 16 تساتفتي غانتاتاتن نسم هاجراويت غانتا إيرترا كم تساتافيت أبني 17 مقابيت لطفون تقيسن نتساتفو هاجراويت غانتا إيرترا مبل 13 أبزر رواندا بزملكت كساب حجي بهاجراوي فدريشن قردن بشكلتا إيرترا زيت وهبه زخونه وقعو حابريتا يلن مبل 13 زر رواندا كاب 21 كساب 28 لكاتيت ككايد مدب تتحيزلو كوان تنبره بسنكي هلو كونتات حمام كوفيد 19 ناب ورح قنبوتيو تسقاقيرو زر رواندا كلتاشان 21 أب شمون تمدرخات لعلي 910 كيلومتر كعمميو أب أفريقيا عبلا لترازلوا هاجراويت غانتا قردن بشكلتا إيرترا أب زور حزي أب قبسي كتما كايرو كاب استخايده وردر شامبيون قردن بشكلتا غور أفريقيا بوخيريا كاب فرنسا ودوايت كتما كالي بجلابو تبقيسوم نا بريطانيا نمتاو زحلنو 75 حتى تعقبا دحريزن صلالوم حدقا بحلوا قماقم بحر فرنسا دحينوم اتوم بجلابو تبقيسو حتى تعقبا حدقا كم زن صلالوم حبريتا زبصحو حلوا قماقم بحر فرنسا تقلاطيفو هصص حجز بموفر نقليوم بمركب غوتيتو نقليوم كاب زنبرو جلابو ناب كال وحسات جلابو بمسغر ناب قمقم بحر فرنسا مليسوم اتوم زيغنتهم زي تحبرو 10 قلعو زركبوم حتى تعقبه دحرتي بسران حدن مقابيت كاب حدقا بحري مدحنوم ناب حلوا دوبات فرنسا تركيبوم قدايوم يرألو دوبات فرنسا بريطانيان بسنكي كورونا فيروس بصنوع تعاصيو سلا زركب إيرترا كاب تركبن حيالو هاجرات اب ودبايت كتما كالي ناي فرنسا استاخاخبو حتى تعقبه بجلابو ناب بريطانيان مسغر يفتنو مهلاوم كغلص صنيعيو أب يمن كتما سنعة أب زركب مأكل مبزحتهم إثيوبيان زخونو 45 سدتنياتات زغة لبارع حيلتاتو كم تفتسمو حوتي تأمينو حوتي نتي كونتات دحر مصراي اتبارع بحيلتاتو كم تولع دحر مرققات بأتي قداي زحتتو أبالاتو نافردي كقرب مخانو أقل زينا يمن سابا حبيرو أبت مأكل تعقيبهم زنبرو سدتنياتات بكونتاتهم بزملكت بشوعات مقابيت أب زكايدو زنبرو تقامو أب حلوا نايت مأكل زنبرو حيلتات حوتي نتي تقامون متهددا أب ستوكوسو طيايتن زنبع غازن قليو أب فرناش سلازع على بيو اتبارع تولعو مبزحتهم زيغاتات إثيوبيا زخونو 45 حتى تعقبة باتبارع كموتون كلو 10 دما كبيدن فوكيسن موقداتي بصحوم أزي أبزوم سدتنياتات زورده زحزن حدقا 6 عامتات أوصيرو زلو كينات يمن عقبة قبل على زحتون كالوت سلمان سباتن زور دزلو أدرع زخاخر مخانو فليلو حبرات هاجرات أب يمن مارتين غريفس قليسو يمن أب كينات كوانتلا مبزحتهم زيغاتات إثيوبيان سومالن زغونو سدتنياتات هاجرات قرن أفريقيا ناب سعود عرب نمسغار حلينوم ناب زهاجر بشحات يوم زوحزو كابرا سمعتنا زينات تفتصيملو قصيلو سمناوي مدب سبورت كسعبيو دقيمة مكتالكم عدم سلام كما يتغنيو زخبركم من زخبركن أفكار سبورت
ሰሙናዊ መደብ ስፖርት ሒዝና ኣብ ሰዓትና ደበኺልና ኣለና ኣብዚ ናይ ሎሚ ሰሉስ 23 መጋቢት 2021 ፈነውና ንሱታፌ ሃገራዊት ጋንታ ቀደም ብሽክለታ ኤርትራ ኣብ ሩዋንዳ ንብሉጽ ውጽኢት ኤርትራውያን ተቐዳደምቲ ኣብ ኢጣልያ ንኣቓልቦ መደበር ቴሌቪዥን ኤሮስፖርት ኣብ ልዕሊ ተቐዳዳማይ ናትናኤል ተስፋጽዮን ንዓወት ኤርትራውያን ኣትሌታት ኣብ ጀርመንን ካልእ ምስ ኩዕሶ እግሪ ዝተኣሳሰር ፍጻሜታትን ክንደስስ ኢና ምክትታልኩም ከም ወትሩ ብኽብሪ ንዕድም ሃገራዊት ጋንታ ቀደም ብሽክለታ ኤርትራ ኣብ ዝመጽእ ወርሒ ግንቦት ኣብ ዝካየድ መበል 13 ኣህጉራዊ ውድድር ዙር ሩዋንዳ ክትሳተፍ ምዃና ተገሊጹ። እታ ሃገራዊት ጋንታ ኣብዚ ምስ ትሮፒካል ኣሚሶ ቦንጎ ዙር ጋቦን ኣብ ኣፍሪቃ ብዕብየቱ ኣብ ቀዳማይ ደረጃ ስራዕ ዙር ክትቀዳደም ምዃና ዝተፈልጠ ወግዓዊ ማህደራት ማሕበራዊ ሚድያ ዙር ሩዋንዳ ኣብ ዝሓለፈ መዓልታት ብዝዘርግሖ ሓበሬታ መሰረት እዩ። እተን ማህደራት ማሕበራዊ ሚድያ ነቲ ካብ 2 ክሳብ 9 ግንቦት ዝሰላሰል ውድድር ኣመልኪተን መዓልታዊ ኣብ ዝርግሖ ዘለዋ ሓበሬታታትን ዝርዝር 16 ተሳተፍቲ ጋንታታትን ንስም ሃገራዊት ጋንታ ኤርትራ ከም ተሳታፊት ኣብ ናይ 17 መጋቢት ልጥፎን ጠቒሰን ንተሳትፎ ሃገራዊት ጋንታ ኤርትራ መበል 13 ዙር ሩዋንዳ ብዝምልከት ክሳብ ሕጂ ብሃገራዊ ፌደሬሽን ቅድድም ብሽክለታ ኤርትራ ዝተዋሃበ ዝኾነ ሓበሬታ የለን። ማህደራት ማሕበራዊ ሚድያ ዙር ሩዋንዳ ብተወሳኺ ብሓፈሻ 35 ኤርትራውያን ተቐዳደምቲ ኣብ ዝተፈላለየ እዋናት ኣብ ዙር ሩዋንዳ ከም እተኻፈሉ ኣብ 3 ካብቲ ተወዳደርሉ 7 ዓመታት ድማ ብጫ ማልያ ከም ዝወነኑ ብሓፈሻ 9 ግዜ ኣብ ፖድዮም ከም ዝደየቡን 24 ግዜ ናይ መድረኽ ዓወታት ከም ዘመዝገቡን ኣዘኻኺረን። ብዘይካዚ ተን ማህደራት ኤርትራዊ ተቐዳዳማይ ማሌዥያዊት ክለብ ተሬንጋኑ መትከል ዮብን ሩዋንዳዊ ቫላንስ ንዳይሳንጋን ኣብ 5 መድረኻት ብምዕዋቶም ክብረ ወሰን ሒዞም ከም ዘለውን ራብዓይ ናይ መድረኽ ዓወታት ኣመዝጊቡ ዘሎ ኤርትራዊ ተቐዳዳማይ ጀርመናዊት ክለብ ባይኬድ መኽሰብ ደበሳይ ድማ ኣብዚ ዓመት ተወሳኺ ዓወት ጨቢጡ ንመትከልን ንዳይሳንጋን ክሓብሮም ዘለዎ ተስፋን ገሊጾም። መበል 13 ዙር ሩዋንዳ ካብ 21 ክሳብ 28 ለካቲት ክካየድ መደብ ተታሒዙሉ እኳ እንተነበረ ብሰንኪ ህልው ኩነታት ለበዳ ሕማም ኮቪድ-19 ግን ናብ ወርሒ ግንቦት እዩ ተሰጋጊሩ። ዙር ሩዋንዳ 2021 ኣብ 8 መድረኻት ልዕሊ 910 ኪሎ ሜትር ክዓምም እዩ። ኤርትራውያን ተቐዳደምቲ ብቕድሚ ትማል ሰንበት ንዝኽሪ ናይቲ ኣብ 2014 ዝዓረፈ ኢጣልያዊ ተቐዳዳማይን ኣሰልጣንን ብሽክለታ ዝነበረ ኣልፍሬዶ ማርቲኒ ኣብ ኢጣልያ ዝተኻየደ ፈላሚ ውድድር ክላሲካል ፔር ሴምፕሬ ኣልፍሬዶ ንኡድ ውፅኢት ረኺቦም። ኣብዚ ብዓወት ኢጣልያዊ ተቐዳዳማይ ክለብ ትሬክ ሴጋፍሬዶ ማቴዎ ሞሸቲ ዝተዛዘመ 162 ኪሎ ሜትር ርሕቀት ዝሸፈነ ውድድር ተቐዳዳማይ ኢጣልያዊት ክለብ ኣንድሮኒ ጂዮካቴሊ ሴድርሜክ ናትናኤል ተስፋጽዮን ንተቐዳዳማይ ደቡብ ኣፍሪቃዊት ክለብ ኩቤካ ሄኖክ ሙሉብርሃንን ካብ ሞሽቲ ዝኾነ ይኹን ግዜ ከይከሰሩ ብቅደም ተኸተል መበል 9 መበል 17 ኮይኖም ብምእታው ብሉፅ ውፅኢት ከመዝግቡን ከለዉ የውሃንስ ገብሪ ህይወት ካብ ክለብ ኩቤካ 44 ካሊታት ድሒሩ መበል 39 ኣማንኤል ገብረ እግዚኣብሔር ካብ ኣሜሪካዊት ክለብ ትሬክ ሴጋፍሬዶ ድማ 1 ደቂቕን 35 ካሊታትን ዶንጊዩ መበል 81 ተርታሒዞም። እዚ ከምዚ ኢሉ እንከሎ ተቐዳዳማይ ፈረንሳዊት ክለብ ኮፊዲስ ናትናኤል ብርሃንን ተቐዳዳማይ ካዛኪስታናዊት ክለብ ኣስታና ፕሪሜርቴክ መርሃዊ ቅዱስን ትማሊ ኣብ እስጳኛ ብጀመረ መበል 100 ውድድር ዙር ቮልታ ቺክሊስታ ካታሎኒያ ይካፈሉ ኣለዉ። እዚ ዝመጽእ ሰንበት 28 መጋቢ ዝፍጸም ውድድር ኣብ 7 መድረኻት ልዕሊ 1000 ኪሎ ሜትር ክሽፍን እዩ። ዝሓለፈ ወርሒ ኣብ ወግዓዊ መርበብ ሓበሬታ ንኤርትራዊ ተቐዳዳማይ ፈረንሳዊት ክለብ ዴልኮ ቢንያም ግርማይ ኣቓልቦ ሂባ ዝነበረት ዓባይ ኤሮፓዊት መደበር ቴሌቪዥን ኤሮስፖርት ሕጂ ድማ ኣተኩራ ናብ ኤርትራዊ ተቐዳዳማይ ኢጣልያዊት ክለብ ኣንድሮኒ ጂዮካቴሊ ሴድርሜክ ናትናኤል ተስፋጽዮን ብምዛር ብ19 መጋቢት ሻምፒዮን ዙር ሩዋንዳ ወዲ 21 ዓመት ናትናኤል ተስፋጽዮን መንዩ ኣብ ትሕቲ ዝብላ ርስቲ ብዛዕባ እዚ ተቐዳዳማይ መጠናዊ ስፍሓት ዘለዎ ዓንቀጽ ኣስፊራ እዛ ቅድሚ 32 ዓመታት ተመስረተት መደበር ቴሌቪዥን ኣብ ዓንቀጻ ናትናኤል ኣብ ሓጺር ናይ ቀደም ብሽክለታ ዕድሚኡ ሻምፒዮን ዙር ሩዋንዳ ከም ዝኾነ ከምኡውን ኣብ ላትሮፒካል ኣሚሶ ቦንጎ ዙር ጋቦን ብውሉል ግዜ ካልኣይ ደረጃ ከም ዝሓዘ ድሕሪ ምጥቃሳ ኣብዚ ዓመት ካብ ኮንቲኔንታል ቲም ናብ ፕሮ ቲም ዝዓበየ ተቐዳዳማይ ሓደ ካብቶም ክሳብ ሕጂ ኣብ ኣፍሪቃ ዝረኣናዮም ተውህቦ ዘሎም ብሉጻት ናይ እኩብ ድምር ግዜ ተቐዳደምቲ ወይ ከዓ ጀነራል ክላሲፊኬሽን ክኸውን ከም ዝኽእል ተስፋ ገሊጻ። እታ መደበር ቴሌቪዥን ጽሑፍ ኣብ ምቕጻል ናትናኤል ዝሓለፈ ሰሙን ኣብ ኢጣልያ ዝተኻየደ ዙር ትሬኖ ኣድሪያቲኮ ምስ ዓንተራት ተቐዳደምቲ ብሽክለታ ዓለም ገጢሙ ብሓፈሻ ንዓይኒ ተዓዘብቲ ዝስሕብ ብሉጽ ብቕዓት ካብ ምንጽብራቕ ሓሊፉ ኣብ ሻድሻይ መድረኽ ውድድር ኣብ ኣጋሚ ምፍጸሙ ኣስጋኢ ዝኾነ ዘይዕውት መጥቃዕቲ ከም ዝፈነው ብምሕባር እቲ ናይ ምምላቕ ፈተነ ዋላ እኳ ንዓወት ዝበጽሐ ፍረ እንተዘይሃበ እዚ ትስፉ ተቐዳዳማይ ንመጻኢ እንታይ ክገብር ከም ዝኽእል ግን ዓቕሙ ዘርኣየሉ ኣጋጣሚ ምንባሩ ኣውኪያ
መደበር ቴሌቪዥን ኤሮስፖርት ቢንያም ግርማይ ኣብ ማእከል መሰልጠኒ ብሽክለታ ዓለም ኢግል ስዊዘርላንድ ንኽመሃር ዕድል ክረክብ እንከሎ ንናትናኤል ተስፋጽዮን ግን እታ ንከም በዓል ኤርትራዊ ተቐዳዳማይ ኣማኑኤል ገብረ እግዚኣብሔር ደቡብ ኣፍሪካውያን ተቐዳደምቲ ስቴፋን ዴቦት ራያን ጊቦንስን ኒክ ዲላሚንን ዘፍረየት ደቡብ ኣፍሪካዊት ኮንቲኔንታል ክለብ ኒፖን ቴሌግራፍ ኤን ቴሌኮም ብናይ ሎሚ ኣፀዋዓ ድማ ክለብ ኩቤካ ኣሶስ ንኻዕቢ ከም ዝሓገዘቶን ኣብ ዝሓለፈ ዓመት ከዓ ኣብ ኢጣልያ ኣብ ዝተፈላለየ መድረኻት ብተደጋጋሚ ምስ ቀዳሞት 10 ተቐዳደምቲ ኮይኑ ውድድሩ ብምዝዛም ድሙቕ ዓወት ከም ዝሓፈሰን ንድሕሪት ተመሊሳ ብምዝንታው ኣብ ምጅማር ዝዓመት እዚ ኣብ ውድድር ጂፒ ኢንዱስትሪያ ኤንድ ኣርት ጂያንቶ መበል 12 ተርታ ኮይኑ ብምእታው ዝናድ ውፅኢት ከም ዝረኸበ ጸብጺባ መርበብ ሓበሬታ ኤሮስፖርት ብተወሳኺ ናትናኤል ኣብ ዙር ትሬኖ ኣድሪያቲኮ ኣብ 5ይ መድረኽ ብዝተፈጥረ ምግምማዕ ብኣጋጣሚ ኣብ ዳሕረወይቲ ጉጅለ ብምጽንሑ 21 ደቂቕ ክኸስር ስለዝተገደደ እምበር ደረጅኡ ብውህሉል ግዜ ኣብ ክንዲ መበል 48 ምስ ቀዳሞት 15 ምኾነ ጥራይ ዘይኮነ ምስ ከም ናይሮ ኩንታና ማርክ ሶሎሬን ሮዲ ሞላርድን ዝኣመሰሉ ተቐዳደምቱን ኣብ ቀዳሞት 10 ተርታ ንምስራዕ መንኩብ ንመንኩብ ምስ ተደፋፍአ ነይሩ ብምባል ኣድናቆታ ገሊጻ ኤሮስፖርት ኣብ መወዳእታ ናትናኤል ኣብ ናይ ውህሉል ግዜ ወይ ከዓ ውድድር ዙር ብልጫ ከም ዘለዎን ርኡይ ድኽመቱ ከዓ ኣብ ውድድር ክሮኖሜተር ምዃኑን ድሕሪ ምግምጋማ እቲ ተቐዳዳማይ ብዕድመ ንእሽተይ ብምዃኑ ነዚ ናይ ክሮኖሜተር ድኽመቱ ንምፍዋስ ርሒብ ዕድል ከም ዘለዎን ምስ ክለቡ ኣንድሮኒ ጄካቶሊ ሴድሪሜክ ዝኣተዎ ኣብ 2022 ዓ.ም ዘበቅዕ ውዕል ቅድሚ ምፍጻሙ ብዓበይቲ ክለባት ዓለም ክምንዛዕ ዝዓበየ ተኽእሎ ከም ዘሎን ገሚታ ካብ ቅድድም ብሽክለታ ናብ ኣትሌቲክስ ምስ ንሰግር ኤርትራዊት ኣትሌት መቕደስ ወልዱ ብቅድሚ ትማሊ ሰንበት ኣብ ከተማ ድሬስደን ጀርመን ኣብ ዝተኻየደ ውድድር ፍርቂ ማራቶን ሳልሳይ ደረጃ ብምሓዝ ንሽልማት በቂዓ ኣብዚ ዛ ጓል 29 ዓመት ኣትሌት ንቅድድማ ብ1 ሰዓት 10 ደቂቕን 50 ካልኢታትን ዝፈጸመትሉ ብሓያል ንፋስን ቀዝሕን ዝተዓብለለ ውድድር ስዊዘርላንዳዊት ፋቤኔ ሸለምፖፍ ቀዳመይቲ ኮይና ክትዕወት እንከላ ጀርመናዊት ዶሚኒክ ሜርካ ካልኣይ ደረጃ ሒዛ ኣብ ናይ ደቂ ተባዕትዮ ውድድር ፍርቂ ማራቶን ዝተቐዳደመ ኤርትራዊ ጀርመናዊ ኣማኑኤል ጴጥሮስ ብሸነኹ ንዝተመደበሉ ርሕቀት ብ1 ሰዓት 1 ደቂቕን 37 ካልኢታትን ብምዝዛም ብተመሳሳሊ ከም መቕደስ ሳልሳይ ደረጃ ሒዙ ጀርመናውያን ሪቻርድ ሪንገርን ኒልስ ፎይገትን ቀዳማይን ካልኣይን ብምዃን ተመራሪሖም ኣትዮም ሕጂ ድማ ካብ ኣትሌቲክስ ናብ ኩዕሶ እግሪ ክንሓልፍ ኢና ተጻወቲ ኩዕሶ እግሪ ኣሰልጠንቲ የኾኑ ጋንታታት ንሕግታት ኩዕሶ እግሪ ምስ ዝጥሕሱ ወይ ከዓ ዘይስፖርታዊ ስነ ምግባራት ምስ ዝፍጽሙ ከም ንቡር ብመጠን ክብደት ናይ ትበደል ብፆታ ብገንዘብ ወይ ድማ ብክልእትዩ እዮም ዝቕፅዑ ብመሰረት መርበብ ሓበሬታ ESPN ኣብ ዝሓለፈ ሰሙን ዘርጋሓቶ ሓበሬታ ግን ኣሰልጣኒ ጀርመናዊት ክለብ ቦሩሺያ ሞንሸንግላድባሽ ትሕቲ 23 ዓመት ብዝፈጸሞ በደል ኣዝዩ ዘገርም መቕጻዕትዩ ተቐቢሉ እዚ ቅድሚ ሕጂ ንስዊዘርላንዳዊት ክለብ ባዝል ዝዓለመ ሃይኮ ቨገል ዝተባሃለ ኣሰልጣኒ ኣብ ዝሓለፈ ወርሒ ጥሪ ጋንቱ ኣንጻር በርግሽ ግላምባሽ ኣብ ዝገጠመትሉ ንዳኛን ተሓጋገዝቱን ብምጽራፍ ከም ንቡር ካብ ክልተ ግጥማት ክእገድን 1500 ዩሮ ከዓ ክኸፍልን ክግደድ ነይርዎ ንብዙሓት ብዘስደመመ መልክዕ ግን ብፌደሬሽን ኩዕሶ እግሪ ምዕራብ ጀርመን ን6 እዋናት ንሓንቲ ናይ ደቂ ኣንስትዮ ጋንታ ንኽዕልም ተበይኑሉ ቮገል ነዚ ደቂ ኣንስትዮ ናይ ምዕላም መቕጻዕቲ ክሳብ ዝመጽእ ወርሒ ሰነ ንኽዓመዩ ናይ ግዜ ገደብ ተዋሂቦ ዘሎ እዚ በዚ ፌደሬሽን ዝተዋበ ንደቂ ኣንስትዮ ዘናኣስ ብይን ንደቂ ኣንስትዮ ምስልጣን ንምንታይ ከም መቕጻዕቲ ክረአ ኽኢሉ ብዝብል ምጉት ካብ ብዙሓት ኣፍቀርቲ ኩዕሶ እግርን ተጣበቕቲ መሰላት ደቂ ኣንስትዮን ተሪር ኩነኔ ከስዕብ ክኢሉሎ ገለ ወገናት እውን እዚ ብይን እዚ ነቲ ኣሰልጣኒ ዘይኮነስ ነተን ደቂ ኣንስትዮ ዝቐፂዑ ብምባል ተቃውሞም ኣስሚዖም ብራዚላዊ ኣካፋሊ ክለብ ኤቨርተን ኣላን ማርኩዌዝ ክልተ ደቁ ደገፍቲ ኣጥቃዒ ክለብ ጁቬንቱስ ክርስቲያኖ ሮናልዶ ምዃኖም ገሊጹ እዚ ወዲ 30 ዓመት ተጻዋታይ ንምጉዌልን ማኑዌልን ዝተባህሉ ደቁ ንናይ ሮናልዶ ማልያ ክለብ ሪያል ማድሪድ ክለብሱ ዝፈቐደሎም ክኸውን ከሎ ንናይቲ ፖርቱጋላዊ ማልያ ክለብ ጁቬንቱስ ንኽኽደኑ ግን ብፍጹም ፍቓድ ከም ዘሂቦም ሓቢሩ እዚ ድማ ንሱ ተጻዋታይ ኢጣልያዊት ክለብ ናፖሊ ስለ ዝነበረን ናፖሊን ጁቬንቱስን ድማ ኣብ ሴራ ኢጣልያ ክልተ ተጻይ ክለባት ስለ ዝኾና ምዃነን ኣረድዩ ኣብ ፈለማ ናይ ዝሒዝናዮ ዘለና ወቕቲ ውድድር ካብ ሚላን ናብ ኤቨርተን ብ22 ሚልዮን ፓውንድ ዝተሰጋገረ ኣላን ወዲ 9 ዓመት ውላዱ ሚጉዌል ፀጉሪ ርእሲ ብዘምልጥ ኣልፖቺያ ብዝተባሃለ ሕማም ይሳቐብ ምህላው ንዑ ንምትብባዕን ሞራል ንምስናቕን ኣብ ዝሓለፈ ቀረባ ዋርሕ ፀጉሪ ርእሱ ከም ዝላፅዮ ይንገር ሱፐር 6 ሓደ ካብ መደባት መደበር ቴሌቪዥን ስካይ ስፖርትስ እዩ እዚ መደብ እዚ ኣፍቀርቲ ስፖርት ንውፅኢት ግጥማት ኩዕሶ እግሪ ብትኽክል ተዳገሚቶም ገንዘባዊ ጉንዑ ንኽረኽቡ ዕድል ዝህብ መደብ እዩ ኣብዚ ዝሓለፈ ሰሙን ኣላን ዳቪስ ዝተባሃለ ተቐማጢ ከተማ በርሚንጋም ከም ሰቡ ዕድሉ ፈቲኑ ነይሩ
እዚ ውልቀ ሰብ ብመሰረት ዝሃቦ ቁኑዕ ግምታት 250,000 ፓውንድ ንኽሓፍስ ሒደት ካልኢታት ተሪፈን እኳ እንተነበራ ብሰንኪ ኢጣልያዊ ናይ ጸጋማይ ክንፊ ተኸላኸላይ ክለብ ቸልሲ ኤመርሰን ግን ንብላሽ ተሪፉ ንሱ ኣቐዲሙ ኣብ ዝሃቦ ግምት ውፅኢት ናይ 6 ግጥማት ንውፅኢት ናይተን 5 ፀወታታት ብቑኑዕ ምስ ጎላተን ክምልስ እንከሎ ንመበል 5 ፀወታ ግን ቸልሲ ንኣትሌቲኮ ማድሪድ 1-0 ተስዕራይሉ ገሚቱ ነይሩ ከምቲ ዝገመቱ ኸ ቸልሲ ክሳብ 94 ደቂቕ 1-0 ትመርሕ ነይራ ፀወታ ክፍጸም ሒደት ካልኢታት ተሪፎ ስለ ዝነበረ ድማ ዳቪስ 250,000 ፓውንድ ኣብ ካዝንኡ ንኽእቱ ፊስካ ናይ ዳኛ ጥራዩ ዝጽበ ነይሩ ኣብ ከምዚ ኩነታት ቸልሲ መልሰ መጥቃዕቲ ፈንያ ናብ ልዳት ኣትሌቲኮ ማድሪድ ኣብ ዘምራሕትሉ ነቲ ፀወታ ኣብ ቴሌቪዥን ስካይ ስፖርት ናብ ተኸታተልቲ ካብ ዘመሓላልፉ ዝነበሩ ተንተንቲ ኩዕሶ እግሪ ቲም ሸርውድ ምስ ኣላን ዳቪስ ብምድንጋጽ ቸልሲ ናብ ቅድሚት ትግስግሳላ ጎል ንኸይተቝፅር ንትስፎ በለ እንተኾነ ግን ኤመርሰን ነታ ኣብ ኣፍ ደገ ኣትሌቲኮ ዝተዋህበቶ ኩዕሶ ብትሪ ቀሊዑ ምስ ሰኪዐት ጸንቢርዋ ሸርውድ ድማ ኣይ ኤመርሰን ኣመስጊብዋ ብምባል ንገጹ ብክልተ እዳው ብሓዘን ሸፊኑ እቲ ምኽንያት ከ ንዳቪስ ክወሃብ ዝነበሮ 250,000 ፓውንድ ብሰሪ እዛ ጎል ኣብ ማይ ስለ ዝኣተወዩ ዳቪስ ንውፅኢት ናይዛ 6 ግጥም ከምተን ዝተረፋ 5 ፀወታታት ምስ ብዝሒ ጎላታ ሙሉእ ብምሉእ እኳ ብትኽክል እንተዘይገመታ ብዘመዝገቦ ልዑል ውፅኢት ግን ጥራይ ኢዱ ኣይተረፈን ብ27 ነጥቢ መእተዊ ገዛ ዝኾኖ 6,000 ፓውንድ ረኺብ እዩ ኣብ መደብ ሱፐር 6 ሓደ ተሳታፊ ንውፅኢት ሓደ ግጥም ምስ ብዝሒ ጎላቱ ብትኽክል እንተዳ መሊሱ 5 ነጥቢ ዝረክብ ንውፅኢት ረኺቡ ንብዝሒ ሸቶታት ብቑኑዕ እንተዘይመሊሱ ግን 2 ነጥብታት ጥራይ ይውሃቦ ዳሪዮ ኢሶጎ ዝተባህለ በጽሒ ኣብ ዝሓለፈ ሰሙን ኣባል ፖርቱጋላዊት ክለብ ስፖርቲንግ ሊዝበን ብምዃን ምስታ ጋንታ ፕሮፌሽናል ውዕል ተፈራሪሙ እታ ጋንታ ድሕሪ ገለ መዓልታት ዝሓለፈ ቀዳም ኣንጻር ክለብ ቪቶሪያ ኣብ ዘካየደቶ ግጥም ከዓ ኣብ መበል 84 ደቂቕ ናብ ሜዳ ተቐይሩ ብምእታው ኣብ መበል 16 ዓመትን 6 መዓልታትን ዕድሚኡ ናይ ፈለማ ፕሮፌሽናላዊ ፀወታ ኣካይዱ በዚ ድማ ኢሶጎ ኣብ ታሪኽ ክለብ ስፖርቲንግ ሊዝበን እቲ ብዕድመ ዝነኣሰ ተፃወታይ ንምዃን በቂዑ ኣብዚ ግጥም ኢሶጎ ንሒደት ደቂቕ ጥራይ እኳ ንኽፃወት ዕድል እንተተዋህቦ ሓጎሱ ክቆፃፀር ስለ ዘይከኣለ ግን መዛዘም ፊስካ ምስ ተነፍሐ ገጹ ብንብዓት ክሕፀብ ተራዩ ነዚ ዝረኣዩ ደቂ ጋንቶኻ ንኢሶጎ ከቢቦም ብምሕቋፍ ክእብድዎን እንኳዕ ሓጎሰካ ክብልዎን ተራዮም ኢሶጎ ብድሕርቲ ግጥም ናይ ወትሩ ሕልመይ ብምግሃደይ ክገልጾ ዘይክእል ስምዒት ወሪሩኒ ብምባል ስምዒቱ ኣካፊሉ ኒኮላስ ሲሪስ ዝተባህለ ኡራጋዊ ኣጥቃዓይ ንልዕሊ 3 ዓመታት ብብራዚላዊ ንጉስ ኩዕሶ እግሪ ፔሌ ተታሒዙ ንዝጸንሐ ክብረ ወሰን ሰይሩ ኣጥቃዓይ ኡራጋዊት ክለብ ፋኑቢዮ ዝኾነ ወዲ 16 ዓመት 11 ወርሕን 2 መዓልታትን ሲሪ ዝሓለፈ ዓርቢ ጋንቱ ንክለብ ቦስቶን ሪቨር 5-1 ኣብ ሰዓረትሉ ፀወታ 3 ኩዕሳሱ ምስ ሰኪዐት ብምውሃድ ሃትሪክ ድሕሪ ምስርሑ እዩ ኣብ ታሪክ ኩዕሶ እግሪ እቲ ብዕድመ ዝነኣሰ ሃትሪክ ሰርሐ ተፃዋታይ ብምዃን ነቲ ብፔሌ ተታሒዙ ዝነበረ ክብረ ወሰን ኣብ ኢዱ ክእትዎ ዝኽእለ ስፓኛዊት ክለብ ባርሴሎና ንምዕባለ ናይዚ ዛጊት ኣብ ዘካየዶ 2 ግጥማት ጥራይ 4 ጎላት ኣቕፂሩ ዝርከብ ልዑል ተስፋ ተነቢሩሉ ዘሎ ኣጥቃዓይ ብቐረባ ትከታተሎ ከም ዘላ ተፈሊጡሎ ኣሰልጣኒ ክሮኤሽያዊት ክለብ ዲናሞ ዛግረብ ዞሮን ማሚች ብዝቐረበሉ ክሲ ምጥፋእን ብልሽውናን ብቤት ፍርዲ ገበነኛ ኮይኑ ብምርካቡ ን4 ዓመታትን 8 ወርሕን ኣብ ቤት ማሕቡስ ንኽቕየድ ተፈሪዱ ብዘይካ ማሚች ፈጻሚ ዳይሬክተር ክለብ ዲናሞ ዛግረብ ዝነበረ ሓዉ ማለት ዝድራፍኮ ማሚች ዳይሬክተር እታ ክለብ ዝነበረ ዳሚር ፍራባኖቪችን ኣብ ስራሓት ግብሪ ዝነጥፍ ዝነበረ ሚላን ፔርናር እውን ብተመሳሳሊ ክሲ ካብ 3 ክሳብ 4 ዓመታት ዝበጽሕ ናይ ማእሰርቲ ብይን ተዋሂቦም ኣሎ እዞም ውልቀ ሰባት 1.4 ሚልዮን ፓውንድ መጠን ዘለዎ ግብሪ መንግስቲ ብምሽኩዖምን ክሳብ 13 ሚልዮን ፓውንድ ዝበጽሕ ምስ ምስጋር ኣከፋፋሊ ሪያል ማድሪድ ሉካ ሞድሪችን ተኸላኻላይ ሊቨርፑል ዝነበረ ዴዣን ለብረንን ዝርከብዎም ተፃወቲ ዝተኣሳሰረ ገንዘብ ብዘይ ኣገባብ ናብ ውልቃዊ ጥቕሞም ብምውዓሎምን እዮም ተኸሲሶም ኣሰልጣኒ ዞራን ማሚች እዚ ናይ ማእሰርቲ ውሳኔ ድሕሪ ምቕባሉ ብኡ ንብኡ ብገዛእ ፍቓዱ መዝነቱ ብምሕዳጉ ጋንቱ ክለብ ዲናሞ ዛግሬብ ዝሓለፈ ሐሙስ ኣንጻር ቶተናም ኣብ ዘሰላሰለቶ ግጥም ኤሮፓ ሊግ ብዚ ኣሰልጣኒ ናብ ሜዳ ክትቀርብ ተገዲዳ 55 ሃገራት ኤሮጳን ካልኦት ሃገራት ዓለምን ኣብቲ ካብ 21 ሕዳር ክሳብ 18 ታሕሳስ 2022 ዓመተ ምህረት ኣብ ቀጠር ዝሰላሰል መበል 22 ዋንጫ ዓለም ንምስታፍ ዘኽእለን መጻረይ ውድድር ኣብ 10 ጉጅለታት ተደላዲለን ካብ ጽባሕ ጀሚረን ከካይደን ስለ ዝኾነ ከዓ ምስ ዝተፈላለያ ክለባት ዝነጥፉ ፕሮፌሽናል ተጻወቲ ኩዕሶ እግሪ ምስ ሃገራውያን ጋንታታቶም ንምስላፍ ናብ ሃገሮም ወይ ከዓ ናብተን ጋንቶኦም ፀወታት ተካይደሉ ሃገራት ከምርሕዮም
ኣብ ፈረንሳ ዝመደበሮም ፕሮፌሽናል ተጻወቲ ንሃገሮም ንምሕጋዝ ምስ ሃገራውያን ጋንታታቶም ንኽጽምበሩ ድሌት እኳ እንተለዎም ጸወቶኦም ኣሳሊጦም ክምለሱ ከለዉ ግን ብመሰረታ ፈረንሳ ዝስራሐሉ ዘሎ ሕግጋት ምግታእ ሕማም ኮሮና ቫይረስ እቶም ካብ ኤውሮጳዊ ሕብረት ወጻኢ ናብ ዝኾነ ሃገራት ዝበጽሑ ተጻወቲ ንዝተወሰነ መዓልታት ኣብ ገገዝኦም ነብሶም ንኽግልሉ ክግደዱ እዮም። ክለባቶም ድማ ንሶም ኣብ ነብሰ ምግላል እንከለዉ ጸወተን ንኽካይዳ ጸገምን ክሳራን ስለ ዝፈጥረለን ናብዚ ኣህጉራዊ ግጥማት ንክኸዱን ከይከዱን ፍቓድ ኣብ ምሃብ ኣብ መዋጠሬን ጸኒሐን። ሃገራዊት ጋንታ ኔዘርላንድ ጽባሕ ኣንጻር ሃገራዊት ጋንታ ቱርኪ ኣብ ከተማ ኢስታንቡል ንኽትፋለምዩ መደብ ተሰሪዑላ ዘሎ። ሃገረ ቱርኪ ድማ ካብ ኤውሮጳ ሕብረት ወጻኢ ስለ እትርከብ ኣብ ፈረንሳ ዝመደበሮም ኔዘርላንዳውያን ተጻወቲ ጸወቶኦም ኣሰላሲሎም ምስ ተመልሱ ንዝተወሰነ መዓልታት ኣብ ገዝኦም ንኽውሸቡ ጉድዳት እዮም። ነዚ ዝተገንዘበ ናይ ክንፍያት ቃዓይ ክለብ ሊዮን ዝኾነ ሜምፊስ ዴፖይ ነዚ ጉዳይ እዚ ኣብ ቀድሚ ፕረዚደንት ፈረንሳ ኢማኑኤል ማክሮን እዩ ከቕርቦ መሪጹ። ዝሓለፈ ዓርቢ ድማ ኣብ ማሕበራዊ ሚድያ ትዊተር መንግስቲ ፈረንሳ ምስ ሃገራዊት ጋንታ ኔዘርላንድ ንኽጽምበር እንዶ በጃኹም ፈቐዱለይ ነቶም ካብ ኣባላት ኤውሮጳዊ ሕብረት ወጻኢ ዝኾነ ሃገራት ማለት ካዛኪስታንን ቦዝኒያ ሄርዘጎቪናን ዝገሹ ዘለዉ ኣባላት ሃገራዊት ጋንታ ፈረንሳ ዝኾኑ ተጻወቲ ሕድገት ካብ ገበርኩም እዚ ጉዳይ ርትዓዊ ክኸውን ንዓይ እውን ሕድገት ግበሩለይ ብምባል ንፕረዚደንት ማክሮን ክለብ ሊዮንን ማሕበር ኩዕሶ እግሪ ኤውሮጳን ጠቒሱ ምሕጽንቱ ኣቕሪቡ። መንግስቲ ፈረንሳ ብወገኑ ንዴፖይ ኣይስተሓፈሮን። እቶም ፕሮፌሽናል ተጻወቲ ጉዳዮም ፈጺሞም ናብ ፈረንሳ ብውልቃውያን ነፈርቲ ክምለሱ እንተደኣ ክኢሎምን ምስ ተመልሱ ድማ መዓልታዊ ምርመራ ሕማም ኮሮና ቫይረስ ክገብሩ ፍቓደኛታት እንተደኣ ኮይኖምን ካብ ርእሰ ምግላል ሓራ ንክኾኑ ኣፍቂድሎም ኣሎ። ዝኸበርኩም ተኸታተልትና ነዚ ዕለት እዚ ኣዳሊናዮ ዝነበርና ትሕዝቶታት መደብ ስፖርት ተፈጺሙሎ። ዝመጽ ሰሙን ተዋፂርኩም ኣይበለና ብኻልእ ዝተፈልየ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላምን ጥዕናን